ሰዓት 9 ኣኺሉ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 20 ሚያዝያ ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ፈለማ ግና ሓበሬታ ብዛዕባ ዒድ ኣልፈጥር ኣሎና። ምስራቕ ሂላል ወርሒ ሸዋል ሎሚ ምሸት ስለ ዝተረጋገጸ፣ ጽባሕ ዓርቢ 21 ሚያዝያ ዒድ ኣልፈጥር ምዃኑ ቤት ጽሕፈት ኢፍታእን እስላማዊ ጉዳያትን ይሕብር። ስለዚ ዓርብን ቀዳምን ህዝባዊ በዓል እዩ። ርሑስ ዒድ። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእሰ ዜና። ኣብ ዞባ ደቡብ ጽፉፍ ስታስቲካዊ ስርዓት ሓበሬታ ንምውዳድ ይስራሕ ኣሎ። ኣብ ትካላት ትምህርቲ ንዞባ ሃይኮታ ዘሎ ሕጽረታት ንምቅላል ኮማዊ ተበግሶታት ተወሲዱ። ቤት ትምህርቲ ጽሙማን ከረን ናብ ማእከላይ ደረጃ ምዕባያ ተስፋታት ጽሙማን ከም ዝበረኸ ተሓቢሩ። ፕሬዚደንት ኪዩባ ማጉዌል ዲያዝ ካነ ንዝመጽእ 5 ዓመታት ፕሬዚደንት ኮይኑ ክቕጽል ብባይቶ እታ ሃገር ተመሪጹ። ኣብ ዝሓለፈ ወርሒ መጋቢት መጠን ሰደድ ነዳዲ ሩስያ ከም ዝዛየደ ተገሊጹ። ኣብ ጀርመን ዝካየድ ዘሎ ስራሕ ናይ ምቁራጽ ኣድማ ኣብ ዕለታዊ ንጥፈታት እታ ሃገር ምስንኻል ፈጢሩ። ዝርዝራት ዜና። ንጹርን ቅኑዕን ስርዓት ሓበሬታ ኣብ ትግባረ ዝውጠኑ መደባት ልምዓት ቀንዲ መወከሲ ሰነድ ስለ ዝኾነ፣ ኣብ ዝተፈላለዩ ከባቢታት ሃገርና ልዑል ኣድህቦ ተዋሂቡ ይስራሓሉ ዘሎ እዩ። ኣብ ዞባ ደቡብ ብዛዕባ ዝካየድ ዘሎ ንጥፈታት ብዝምልከት ወኪል ኤሪና ፊልሞን ቱካቦ ንዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ደቡብ ጽፉፍ ስታቲስቲካዊ ስርዓት ሓበሬታ ንምውዳድ ይስራሕ ከም ዘሎ ዋና ዳይሬክተር ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን ኣቶ ፍጹም ገረዝጊሄር ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ፍጹም፣ ንጹርን ቅኑዕን ስርዓተ ሓበሬታ ካብ ትግባረ ዝውጠኑ መደባት ልምዓት ቀንዲ መወከሲ ሰነድ ስለ ዝኾነ፣ ኣገደስቲ ሓበሬታታት ንምእካብን ንምምስራሕን ዘኽእል ካብ ታሕቲ ዝብገስ ኣገባብ ኣሰራርሓ ተኣትዩ ከም ዘሎ ኣብሪሁ። ሓንቲ ዲጋ እንድሕር ደኣ ተሰሪሓ ንኽንደይ ህዝቢ ተገልግል ኣላ እቲ ስታቲስቲካዊ ሓበሬታ። ነዛ ዲጋ እዚኣ ኣብ ትሕቲ ዲጋ ዘልምዑ ሓረስቶት ክንደይ እዮም? እዞም ሓረስቶት ኣብ ትሕቲ ዲጋ ዘለዉ ኸኣ ብኸመይ ደረጃታት እዮም ዝቖሙ? ክንደይ ዓያዪ ጉልበት ኣለዉ? ክንደይ ኣረጋውያን ኣለዉ? ክንደይ ዘኽታማት ኣለዉ? ክንደይ ስድራ ስዉኣት ኣለዉ? ኣብዚኣ ተጠቀምቲ ክኾኑ ዝኽእሉ ልክዕ በቲ ብዝሒ ህዝቢ፣ ካልእ ኣብ ጽርግያታት ዝርግሐ ኪሎ ሜተራት ዘለዉን ኣብኡ ዘለዉ ዓድታት ክጽገን ምስ ዝድለ፣ ኣየናይ ዓዲ ክንደይ ህዝቢ ከተውፍር ትኽእል፣ ተወሳኺ ኣብያተ ትምህርቲ ዝድለያ ምስ ዝኾና፣ ኣበየናይ ቦታታት ቤት ትምህርትታት የድልያ፣ እዘን ቤት ትምህርትታት ምስ ተሰርሓ እንታይ እንታይ ኣገልግሎት ክህባ ክእላ፣ ኣብቲ ማሕበራዊ መዳይ ክኣቱ ከም ዝኽእል፣ ኣብ ካልእ ዝርግሓ ኣብያተ ትምህርቲ ዞባ ደቡብ ብህንጻ ደረጃ እንታይ ይመስል ኣሎ፣ ኣብ ህንጻ ዝሰርሓ፣ ኣብ ህንጻ ተገይርለን ዘሎ ክንደየናይ ነቲ ዞባ ዓሚመንኦ ኣለዋ፣ ክንደይ መወከሲ ሆስፒታል ኣለዋና፣ ክንደይ ኮማዊ ሆስፒታል ኣለና፣ ክንደይ ማእከል ጥዕና መደበራት ኣለዋና፣ እዚኣተን ኣበይ ተዋፊረን ኣለዋ፣ ነዚአን ዝርግሓ ጥዕና ዝምልከት ድማ ኣብቲ ጂኦግራፊያዊ ስርዓተ ሓበሬታ ይኣቱ። ብጀካዚ ክንደይ ናይ ኤሌክትሪክ ጸዓታት ኣብ ገጠራት ዝርከብ ዘሎ ብኤሌክትሪክ ጸዓታት ዝርከባ ዓድታት ክንደይ ናይ ኤሌክትሪክ ይርከባ፣ ክንደይ ብሶላር ይረኽባ፣ ካልእ ናይ ማይ ኣገልግሎት ኣብ ዞባ ብምሉኡ ናይ ማይ ኣገልግሎት ዝርግሓ ከመይ ይመስል ኣሎ፣ ብጸሓያዊ ሰዓት ዝሰርሓ፣ ብሃንድ ፓምፕ ዝሰርሓ፣ ዘይተሃደመ ዔላታት ዘሎ፣ እዚ ብምሉኡ ኣብቲ ጂኦግራፊያዊ ስርዓተ ሓበሬታ ተቐሚጡ እዩ ዝተርፍ ማለት እዩ። ዝስነድ ሓበሬታ እዋናዊ ንምግባሩ፣ ኣብ ምምሕዳራት ከባቢ መዝገብ ዝተወልዱን ዝሞቱን፣ መዝገብ ዝተመርዓዉን ዝተፋትሑን፣ ከምኡውን መዝገብ ዝኣተዉን ዝወጹን ነበርቲ ብምዝርጋሕ ይስራሕ ከም ዘሎ ዝሓበረ ኣቶ ፍጹም፣ ኣብዚ ኣርባዕተ ኣዋርሕ ናይ 2023 ልዕሊ 22,000 ካርድ ነባርነት ከም ዝተዓደለ ኣፍሊጡ። እዋናዊ ሓበሬታት መታን ንኽወሃብ ድማ ካብ ታሕቲ ዝተበገሰ፣ መብዛሕትኡ ግዜ ስታቲስቲካዊ ስርዓተ ጂኦግራፊያዊ ሓበሬታ ካብ ታሕቲ ናብ ላዕሊ ስለ ዝኸይድ፣ ንብዝሒ ህዝቢ ዝምልከት ኣገባብ ኣሰራርሓ ምምሕዳራት ከባቢ ከም ዘሐይሉ ብምግባር ሰለስተ መዛግብቲ፣ ናይ ስታቲስቲክስን ስርዓተ ሓበሬታት ተኣታትዩ ምምሕዳር ከባቢታት ክሰርሕሉ ከም ዝኽእሉ ጌርና ኣለና። ሰለስተ መዛግብቲ፣ መዝገብ ቁጽሪ 1 ንብላ፣ መዝገብ ናይ ዝተወለዱን ናይ ዝሞቱን ናይታ ምምሕዳር ከባቢ፣ መዝገብ ቁጽሪ 2 ንብላ፣ ናይ ዝኣተዉን ዝወጹን ናይዞም ምምሕዳር ከባቢ፣ ናይዞም ተፋትሑን ተመርዓውን፣ መዝገብ ቁጽሪ 3 ከዓ ናይ ዝኣተዉን ዝመጹን። እዛ ዳታቤዝ እዚኣ ብታሕቲ ክሳብ ምዕቡል ብቴክኖሎጂ ማዕቢሉ ብዳታቤዝ ዝተኣሳሰር ኩላትና ብኔትወርክ እዚ ማንዋል ዝኾነ ኣሰራርሓ ብምትእታው ካብ ታሕቲ ንላዕሊ ዝመፀና ስታቲስቲካዊ ሓበሬታ ምስ ዝመፅእ ወርሓዊ ፀብፃብ ይመፅእ። እቲ ወርሓዊ ፀብፃብ ዝመፀ ድማ ኣብ ዳታቤዝ ኣብቶም ስድራ ቤት ንእትዎ። ኣብዚ ዓመት እዚ ጥራይ ንነባርነት ዝምልከት ልዕሊ 22,000 ህዝቢ ኣገልግሎት ተዋሂቡ ብዞባ ደቡብ። እዚ እንታይ ዘረድኣካ? ንቕሓት ህዝቢ ኣብ ዝለዓለ ደረጃ በፂሑ ከም ዘሎ እዩ። ክብሪ መዝገብ ኣገዳሲ ዓለም ለኻዊ ሰነድ ውልቃዊ ሓበሬታ ብምዃኑ ነፍሲ ወከፍ ነባሪ እዚ ሰነድ እዚ ክህልዎ ኣብ ኩለን ንኡሳን ዞባታት ይስርሓሉ እኳ እንተሎ ብሰንኪ ድሩት ኣፍልጦ ግና ትግባሪኡ ከምቲ ዝድለ ከም ዘይኮነ ሓቢሩ። ነፍሲ ወከፍ ንኡስ ዞባ ክብሪ መዝገብ ክትህብ ተፈቒድላ ኣዋጅ ከዓ ስለ ዘፍቅዶ፣ ስለዚ ናይ ትውልዲ ምስክር ወረቐት፣ ናይ መርዓ ምስክር ወረቐት፣ ናይ ፍትሕ ምስክር ወረቐት፣ ናይ ሞት ምስክር ወረቐት ብምሉኡ ብኣጠቓላሊ ኣብ ንኡሳን ዞባታት ይካየድ። ኣብዚ ኣፍልጦ ህዝቢ ኣዝዩ ድሩት ስለ ዝኾነ ነዚ ኣፍልጦ እዚ ንምዕባይ ኩሉ ግዜ ኣብ ዓመት ክልተ ግዜ ጎስጓስ ኣብ ንገብረሉ እዋን ነዚ ንሰርሓሉ ኣለና። ከም ዝድለ ግን እዚ ኣፍልጦ ናይ ክብሪ መዝገብ ዝበሃል ትሑት ስለ ዝኾነ ኣብቲ ርሑቕ ገጠራት ኣብ ግምት ብዙሕ ኣይኣቱን እዩ። ብዘይካዚ ኣብ ኣጠቓቕማ መጸውዒ ኣስማትን ፊደላትን ዝጸንሐ ሃጓፋት ንምምሕያሽ ምእኩል ዝኾነ ኣብ ስርዓተ ሓበሬታ ዝሰፈረ ሃገራዊ ኣስማትን ኣገባብ ኣጸሓሕፍኡን ዝሓዘ ሰነድ ኣብ ስራሕ ውዒሉ ከም ዘሎ ገሊጹ። ናይ 36,000 ኣስማት ኣብ ዳታቤዝና ኣትዩ ኣሎ። እዚ ብዳታቤዝ ኣትዩ ዘሎ ስሩዕ ከመይ ጌርካ ክንበብ ከም ዝኽእል፣ ኣብ ኣጸሓሕፋ ብግእዝ ከመይ ጌርካ ከም ዝጸሓፍ፣ ብላቲን ከመይ ጌርካ ከም ዝጸሓፍ፣ ብእንግሊዝ ከመይ ጌርካ ከም ዝጸሓፍ። ስለዚ እዚ ድማ ምስ ናይ ሚግሬሽን ዘሎ ብምውሃድ ዝኾነ ይኹን ሰብ ሰርቲፊኬት ክወስድ ከሎ ኣብኡ ተመርኪሱ ክሰርሕ። እዚ ናይ ዲክሸነሪ ናይ ኣስማት ምትእትታው ጌርናዮ ዘለና ኣብ ዞባና ውሽጢ እዩ ተሰሪሕሉ ዘሎ። ሕጂ ኣብ ንኡሳን ዞባታት ዘርጊሕካ ሓደ ዓይነት ቋንቋን ሓደ ዓይነት ኣጸሓሕፋን ክግበር። ኣቶ ፍጹም ኣተሓሒዙ ካብ ዓዲ ክሳብ ዞባ ዘሎ ናይ ሓበሬታ ምትእስሳር ጽፉፍ ክኸውን ንኣመሓደርቲ ከባቢ ቀጻሊ ስልጠና ንህዝቢ ድማ ኣስተምህሮታት ከም ዝካየድ ኣነጺሩ። ኣብ መወዳእታ ካብ 15 ዓመት ንላዕሊ ዝኾነ ዜጋ ካርድ ነባርነት ክሕዝ፣ ምምሕዳራት ከባቢ ድማ ዕማማት ስታቲስቲካዊ ሓበሬታ ንምዕዋት ብዕቱብ ክነጥፋ ኣዘኻኺሩ። እታ ወሳኒትን መሰረታዊን ግን ካርድ ነባርነት ትበሃል ቋንቋ ኣገዳሲ ስለ ዝኾነት ኩሉ ካብ 15 ዓመት ንዕድሚኡ መበገሲ ኣብ ናይ ስድራ ቤት ብምእታው ቅድሚ ታሴራ ምውፅኡ ከዓ ስለ ዝገብር ኣመሓደርቲ ከባቢታት ብኡ መጠን ድማ ንኡሳን ዞባታትና ሓበሬታ ወሃበን ኣሎ። እዚ ድማ ኣብ ዝለዓለ ደረጃ ከነብፅሖ ኣብ ቀጻሊ መደብ ኣለና። ክሳብ ሕጂ ኣብ ዞባ ደቡብ ንውጥን ከተማታት፣ ሕርሻዊ ከባቢታት፣ በረኽትን ዓሞቕትን ቦታታት፣ ዝርግሐ ትካላት ማሕበራዊ ኣገልግሎት፣ ትሕተ ቅርጺ ከዘንቲ ማይን ዝርግሐ ቀረብ ስርዓተ ማይን፣ ቱሪዝማውን ታሪኻውን ቦታታትን ካልእን ዘጠቓልል መወከሲ ካርታታትን ስታቲስቲካዊ ሓበሬታን ተዳልዩ ከም ዘሎ ዝፍለጥ እዩ። ኣብ ንኡስ ዞባ ሃይኮታ ምስ ምውሳኽ ቁጽሪ ተምሃሮ ኣብ ትካላት ትምህርቲ ተኸሲቱ ዘሎ ጽበት መምሃሪ ክፍልታት ንምቅላል ብደረጃ ኮም ዝውሰድ ተበግሶታት ብዝተወደበ መልክዑ ክድፋኣሉ መዘኻኸሪ ቀሪቡ። ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ስውእ ዓሊ ሰይድ መምህር ክፍለ ማርያም ዘርእዝጊ ንኤሪና ኣብ ዝሃቦ ሓበሬታ፣ ነበርቲ ዋሕዲ ክፍልታት ዝፈጥሮ ጽበት ንምቅላል ንዝወሰድዎ ተበግሶ ከም ኣብነት ብምጥቃስ፣ ካብቲ ካልእ መዳያት እውን ብዝለዓለ ክቕጽል ተላብዩ። ኣብ ምህናጽ ተወሰኽቲ ክፍልታት ዝሳተፉ ዘለዉ ነበርቲ ብግደኦም፣ ብሰንኪ ዋሕዲ መምሃሪ ክፍልታት ኣብ መስርሕ ምምሃርን ምስትምሃርን ጸገማት ስለ ዝተኸስተ፣ ንምቅላሉ ዝወስድዎ ተበግሶ ብዝለዓለ ከም ዝደፍእሉ ኣረጋጊጾም። ኣብ ከተማ ከረን ትርከብ ቤት ትምህርቲ ጽሙማን ናብ ማእከላይ ደረጃ ምዕባያ ኣብ ሓምሻይ ክፍሊ ዘቋረጹ ዝነበሩ ተምሃሮ ንክቐጽሉ ባብ ከም ዘርሓወ ተሓቢሩ። ወኪል ኤሪና ሃብተ ገርግሽ ተስፋ ማርያም ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣማኑኤል ገብራይ ከቕርቦ እዩ። ኣሕዳሪት ቤት ትምህርቲ ጽሙማን ከረን ናብ ማእከላይ ደረጃ ምዕባያ ትምህርቶም ኣብ መባእታ ከቋርጹ ክግደዱን ዝጸንሑ ጽሙማን ተስፋ ዘስንቕ ምዃኑ ተገሊጾም። ጽሙማን ናይ መባእታ ትምህርቶም ምስ ወድኡ ክቕጽሉ ዝኽእሉ ዕድል ስለ ዘይነበረ ዝበዝሑ ከቋርጹ ምጽንሖም ዝሓበረ ርእሰ መምህርታ ቤት ትምህርቲ መምህር ተስፋ ብርሃን መሃንሾ፣ ሚኒስትሪ ትምህርቲ ነቲ ጉዳይ ብዕቱብ ጠሚቱ ሎሚ ዓመት ናብ ማእከላይ ደረጃ ክትሰጋገር ከም ዝወሰነ ኣፍሊጡ። እዚ ምኽፋት ናይ ማእከላይ ደረጃ ንኹሎም ማሕበረሰብ ጽሙማን፣ ብፍላይ ነቶም ወለዲ ኣብ ሓሙሻይ ክፍሊ ደቆም በጺሖም ዘቋርጹ ዝነበሩ፣ እዚ ዜና እዚ ንሶም ምስ ሰምዕዎ ኣብኦም ዝተፈጥረ ባህታን ሓጎስን መግለጺ ይነበሮም። ከም ውጽኢቱ ከኣ ካብ ዝተፈላለየ ኩርናዕ ናይ ኤርትራ ካብ ጫፍ ናብ ጫፍ እቲ ሓበሬታ ሓንሳብ ምስ ተዘርግሐ ኩሎም ወለዲ ወይ ተምሃሮ ደቆም ሒዞም ኣብዚ መጺኦም። እታ ኣሕዳሪት ቤት ትምህርቲ ካብ መላእ ሃገር ንዝመጹ ተምሃሮ ተቐቢላ ከም እተምህር ዝሓበረ መምህር ተስፋ ብርሃን፣ ኪነቲ እትህቦ ኣካዳሚያዊ ትምህርቲ ናብ ሓምሻይ ክፍሊ ንዝሓለፉ ናይ ስፌትን ማእለማን ሞያዊ ትምህርቲ ብምሃብ ኣብ ማሕበራዊ ህይወቶም ንምሕጋዞም ክትጽዕር ምጽናሕ ብምጥቃስ፣ ካብዚ ዓመት ጀሚራ ግን ናይ ሓምሻይ፣ ሻድሻይን ሻብዓይን ክፍሊ ክተምህር ጀሚራ ከም ዘላ ሓቢሮም። ኣካዳሚ ዘጠቓለለ ናይ ሞያ ትምህርቲ ናይ ማእለማን ናይ ስፌትን ደረጃ ትምህርቱ ካብ ቀዳማይ ክፍሊ ክሳብ ሓምሻይ ክፍሊ ጥራሕ እዩ ተወሲኑ ነይሩ። ክሳብ ሓምሻይ ክፍሊ ዝበጽሑ ተምሃሮ ናይ ሻድሻይ ክፍሊ ዕድል ናይ ምቕጻል ሕጽረታት ስለ ዝነበረ፣ እዚ ቤት ትምህርቲ ንኸምኡ ከዓ የእንግድ ስለ ዘይነበረ፣ ዝበዝሑ ተምሃሮ ኣብቲ ናይ ማእከላይ ደረጃ ከይቀጸሉ፣ እተን ናይ ሞያ ትምህርቲ ኣብ ሓሙሻይ ክፍሊ ንዐን ወሲዶም ይፋነዉ እዮም ነይሮም ማለት እዩ። ንጽሙማን ወገናት ተባሂሉ ዝተዳለወ ካሪክለም ዘይምህላዉ እቲ ዝዓበየ ብድሆ ምዃኑ ጠቒሱ ድማ፣ ነቲ ተጽዕኖ ብምኩራት ናይ ቋንቋ ምልክት መምሃራን ንምፍዃሱ ይስራሕ ከም ዘሎ ገሊጾም። ንጽሙማን ማሕበረሰብ ተባሂሉ ካሪክለም ኣይተዳለወን። ብምንታይ ዝኸይድ ዘሎ እቲ ምምሃር ምስትምሃር በቲ ናይ ኩሎም ናይ ጥዑያት ማሕበረሰብ ወይ ዝዛረቡ ማሕበረሰብ ዝተዳለወ ካሪክለም ብኡ ስለ ዝኾነ፣ ብቋንቋ ምልክት እንዳምሃርካ ንዕኦም ዝምጥን ካሪክለም ክህሉ እቲ ኣገዳሲ እዩ። ክስራሓሉ ከዓ ዘለዎ እዩ። እዚ ክሳብ ዘይተገብረ ግን ንዕኡ ከመይ ጌርካ ኢኻ በቲ ንሶም ዝርድኦ ቋንቋ ተምጽኦ ዓቢ ጻዕሪ ዝሓትት እዩ። ኣብ ቤት ትምህርቲ ጽሙማን ከረን ሓላፊ ስነ ምምህርናዊ ኣገልግሎት መምህር ዮናስ ሙሳ ብግዲኡ፣ ጽሙማን ብዝቐለለ ንምርድኦምን ንምክትታሎምን ንኽጥዕም ተባሂሉ ነፍሲ ወከፍ ክፍሊ ካብ 12 ክሳብ 15 ተምሃሮ ከም ትሕዝ ብምሕባር፣ ናብ ማእከላይ ደረጃ ክብ ንምባላ ሚኒስትሪ ትምህርቲ ዝወሰዶ ውሳኔ ከም ዜጋታት ትምህርቶም ንኽቕጽሉ ባብ ዘርሑ ምዃኑ ኣረዲኦም። እቲ ዝግባእ ትምህርቲ ምእንቲ ከተመሓላልፈሎም ንኹሎም፣ ከምቲ ዝረኣናዮ እቲ ክላስ ከምዚ ናይ ዲስከሽን ወይ ናይ ምዝርራብ ባይታ ዝፈጥር ኮይኑ ክብብ ኢሎም እዮም ዝመሃሩ። ካብ ሻድሻይ ክፍሊ ንኔው እቲ ናይ ትምህርቲ ዕድል ይረኽብዎ ኣይነበሩን ማለት እዩ። ኣብ ዓዶም ይኸዱ፣ ኣብ ዓዶም ከይዶም ከዓ መጽናዕቲ ኣብ ዝተገብረሉ ዳርጋ መብዛሕትኦም ነቲ ዕድል ናይ ትምህርቲ ይቕጽልዎ ኣይነበሩን ማለት እዩ። እዚ ከዓ እንታይ እዩ፣ ምስ ዝሰምዑ ሕብረተሰብ ተጠርኒፎም ስለ ዝመሃሩ፣ እሞ ከዓ በብውልቆም ኣብ ዝተፈላለየ ዓዲ ስለ ዝነብሩ፣ ፋሕ ስለ ዝብሉ፣ ከምቲ ዝግባእ ትምህርቶም ተኸታቲሎም ንክመሃሩ የሸግሮም እዩ ማለት እዩ። ቤት ትምህርቲ ጽሙማን ከረን ሎሚ ዓመት 126 ናይ መባእታ፣ 20 ድማ ናይ ማእከላይ ደረጃ ብጠቕላላ 146 ተምሃሮ ኣገልግሎት ትህብ ከም ዘላ ሰነዳታ የነጽር። ኣብ ስልከ ንኡስ ዞባ ፎሮ እትርከብ መደበር ጥዕና ኣብ ምብራኽ ጥዕናዊ ንቕሓት ነበርትን ምክልኻል ሕማማትን ዓቢ ኣስተዋጽኦ ትገብር ኣላ። ሓላፊ እታ መደበር ጥዕና ተሓጋጋዚ ነርስ ኢብራሂም ኣሕመድ ንኤሪና ኣብ ዝሃቦ ሓበሬታ፣ እዛ ንነበርቲ ምምሕዳራት ከባቢ ኮምህለን ገደም ላሕዜንን ኣገልግሎት ትህብ መደበር ብቐንዱ ኣብ ክንክን ጥዕና ኣደን ዕሸላትን መደባት ክታበትን ኣተኲራ ከም ትነጥፍ ብምሕባር፣ ኣብ 2022 ሸፈነ ክታበት ብ13 ሚእታዊት ከም ዝዓበየ ኣረዲኡ። ብዘይካዚ ክንክን ቅድሚ ሕርሲ ብ24 ሚእታዊት፣ ኣብ ትካል ጥዕና ናይ ዝገላገላ ነፍሰ ጾራት ቁጽሪ ድማ ብ21 ሚእታዊት ከም ዝወሰኸ ዝገለጸ ተሓጋጋዚ ነርስ ኢብራሂም፣ ተጀሚሩ ዘሎ ህንጻ መጸበዪ ነፍሰ ጾራት ኣብዚ መዳይ እዚ ሓጋዚ ስለ ዝኾነ፣ ብቕልጡፍ ዝዛዘመሉ ባይታ ክፍጠር ኣዘኻኺሩ። ኩለን ዓድታት ምምሕዳራት ከባቢ ኮምህለን ገደም ላሕዜንን ተጠቀምቲ ኮም ዝመርሖ መደባት ከባብያዊ ጽሬት ክኾና ዝተኻየደ ጻዕሪ እውን ውጽኢታዊ ከም ዝነበረ ኣነጺሩ። ተሓጋጋዚ ነርስ ኢብራሂም ኣብ መወዳእታ፣ ኣብ ጥዕና ጠቀስ ጎስጓሳት ኣስተምህሮታትን ተሳትፎ ህዝቢ ብሓፈሻ፣ ናይ ኣመሓደርቲ ከባቢ ድማ ብፍላይ ክዓዝዝ ተላብዩ። ስልከ ካብ ባጽዕ ኣስታት 25 ኪሎ ሜተር ንሸነኽ ደቡብ ርሒቓ ትርከብ። ኣብ ንኡስ ዞባ ሰንዓፈ ንቕሓት ሕብረተሰብ ኣብ ገበናውን ሲቪላውን ሕግታት ክብ ብምባል ተርእዮ ገበናትን በደላትን ንምንካይ ዝዓለመ ኣስተምህሮታት ንህዝብን ተምሃሮን ተዋሂቡ። ኣብቲ ብደረጃ ምምሕዳራት ከባብን ኣብያተ ትምህርትን ዝተዋህበ ኣስተምህሮታት ኣዛዚ መደበር ፖሊስ ንኡስ ዞባ ሰንዓፈ ካፒተን ተኸስተ ተኽለ፣ ፖሊስ ብዘይ ንቑሕ ተሳትፎ ህዝብን መንእሰያትን ኣብ ተልእኾኡ ኣድማዒ ክኸውን ስለ ዘይክእል ተሳትፎኦም ከዕዝዙ ኣዘኻኺሩ። ብጽቡቕ ስነ ምግባር ዝልለ ዜጋ መሰረቱ ካብ ስድራ ቤት እዩ ዝበለ ካፒተን ተኸስተ፣ እዚ ሰናይ ተግባር ንምዕቃብን ሓሓሊፎም ዝኽሰቱ በከልቲ ተርእዮታት ብኣጋ ንምውጋድን ሕብረተሰብ ብሓፈሻ፣ ስድራ ቤታት ድማ ብፍላይ ዕቱባት ክኾኑ ተላብዩ። ከባቢኻ ብጥብቂ ምክትታልን ውላድካ ብግቡእ ምምልማልን ኣብ ምክልኻል ገበናትን በደላትን ኣገዳሲ ምዃኑ ጠቒሱ ድማ፣ ናብ ፖሊስ ኣብ ግዚኡ ዝበጽሕ ሓበሬታ ኣብ ምግታእ ሳዕቤናት ዓቢ ኣስተዋጽኦ ከም ዘለዎ ኣገንዚቡ። ኣመሓደርቲ ናይተን ምምሕዳራት ከባቢ ብወገኖም፣ ሰላምን ርግኣትን ሕብረተሰብ ብፖሊስ ጥራይ ክወሓስ ስለ ዘይከኣል፣ ህዝቢ ኣብ ዕለታዊ ንጥፈታቱ ጥንቃቐ ከዘውትርን ገበን ኣብ ዝፍጸመሉ እዋን ንፖሊስ ቅልጡፍ ሓበሬታ ክህብን ተላብዮም። ተሳተፍቲ ድማ፣ ፖሊስ ብህዝቢ ንዝመጸ ሓበሬታ ብተገዳስነት ክከታተልዎን ቅልጡፍ ግብረ መልሲ ክህብሉን ሕጊ ጠቀስ፣ ይቕሬታ። ሕጊ ጠቀስ ኣስተምህሮ ድማ ቀጻልነት ክህልዎ ዝብል ርእይቶታት ኣቕሪቦም። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሃገራዊ ባይቶ ኪባ ሎሚ 20 ሚያዝያ ኣብ ዝወዓሎ መጋባእያ፣ ፕረዚደንት ማጉዌል ዲያዝ ካነ ንዝመጽእ 5 ዓመታት ንኻልኣይ እብረ ፕረዚደንት ኮይኑ ከገልግል ብዓብላሊ ድምጺ መሪጽዎ። ፕረዚደንት ዲያዝ ካነ ካብ 462 ድምጺ 459 ብምርካብ እዩ ንኻልኣይ ተኸታታሊ እብረ ሃገሩ ክመርሕ ተመሪጹ ዘሎ። ወዲ 62 ዓመት ፕረዚደንት ዲያዝ ካነ ኣብ 2018 እዩ ንፕረዚደንት ራኡል ካስትሮ ተኪኡ መሪሕነት እታ ሃገር ተረኪቡ። ፕረዚደንት ዲያዝ ካነ ንልዕሊ 60 ዓመታት ብዝቐጸለ እገዳታት ኣሜሪካ ብኸቢድ ብኣሉታ ተጸልዩ ዝርከብ ቁጠባ ኣብ ምምሕያሽ ከምኡ እውን ሳዕቤናት ለበዳ ኮቪድ-19 ንምፍዋስ ብዝወሰዶ ዕዉት ስጉምትታት ልዑል ደገፍን ተቐባልነትን ከም ዝረኸበ እዩ ዝሕብር። ሃገራት ምዕራብ ብምስምስ ኲናት ዩክሬን ኣብ ልዕሊ ሩስያ ዘጽንዐኦ በይናዊ እገዳታት፣ እታ ሃገር ካብ ሰደድ ፍርያት ነዳድን ውጽኢቱን ንእትረኽቦ ኣታዊታት ከም ዘይዓግቶ ተቓሊሑ። እዚ ዝተገልጸ ኣብ ዝሓለፈ ወርሒ መጋቢት ዝተመዝገበ መጠን ሰደድ ነዳድን ውጽኢቱን ኣብ ዝሓለፈ 3 ዓመታት እቲ ዝለዓለ ምንባሩ ኣህጉራዊ ወኪል ጸዓት ትማል 19 ሚያዝያ ኣብ ዘውጽኦ ጸብጻብ ድሕሪ ምሕባሩ እዩ። ኣብ ዝሓለፈ ወርሒ መጋቢት መጠን ሰደድ ዘይተጻረየ ነዳዲ ሩስያ ብልዕሊ 100,000 በርሚል ንመዓልቲ ብምውሳኽ ናብ 5 ሚልዮን በርሚል ከም ዝደየበ ዝጠቐሰ እቲ ጸብጻብ፣ ህንዲ ዝለዓለት ዕዳጋ ሰደድ ዘይተጻረየ ነዳዲ ሩስያ ምዃና ኣረዲኡ። ሩስያ ካብ ሰደድ ዘይተጻረየ ነዳዲ እትረኽቦ ኣታዊታት ብሰንኪ በይናዊ እገዳታትን ማሕንቖታትን ሃገራት ምዕራብ ብኸፊል ጎዲሉ እኳ እንተሎ፣ ካብ ሰደድ ውጽኢት ነዳዲ እትረኽቦ ኣታዊታት ግና ናብቲ ቅድሚ ተርእዮ ለበዳ ኮቪድ-19 ዝነበረ መጠን ክብ ከም ዝበለ ተሓቢሩ። ሩስያ እትገብሮ ሰደድ ውጽኢት ነዳዲ ናብ 450,000 በርሚል ንመዓልቲ ክብ ከም ዝበለ ሃገራዊ ወከልቲ ጸዓት ኣነጺሩ ኣሎ። ሰራሕተኛታት ኣገልግሎት መጓዓዝያ ኣየር ጀርመን ሎሚ 20 ሚያዝያ ብዘካየድዎ ስራሕ ናይ ምቁራጽ ኣድማ፣ እቲ ጽላት ተሰናኺሉ ከም ዝወዓለ ተቓሊሑ። በዚ ሰራሕተኛታት መዓርፎ ነፈርቲ ከተማታት ዱዘልዶርፍ፣ ሃምበርግን ከለንን ዝወሰድዎ ኣድማ፣ ልዕሊ 100,000 ተጓዓዝቲ ከም ተጸልዉ ተገሊጹ። ብዘይካዚ፣ ጽባሕ 21 ሚያዝያ እውን ሰራሕተኛታት መጓዓዝያ ባቡር ምድሪ ተመሳሳሊ ስጉምቲ ከም ዝወስዱ ሓቢሮም ምህላዎም፣ ኣብ ሰፊሕ ክፋል እታ ሃገር ምስንኻል ኣገልግሎት መጓዓዝያ ከየጋጥም ሰብ መዚ እታ ሃገር ስግኣቶም ገሊጾም ኣለዉ። እቶም ሰራሕተኛታት ናይ 12 ሚእታዊት ወሰኽ ደሞዝ እኳ እንተጠለቡ፣ መንግስታዊ ትካል መጓዓዝያ ባቡር ምድሪ ጀርመን ግን ካብ 5 ሚእታዊት ንላዕሊ ወሰኽ ከም ዘይገብር እዩ ኣፍሊጡ ዘሎ። ኣብ መንጎ ማሕበራት ሰራሕተኛታት ጽላት መጓዓዝያ ነቲ ጽላት ዘመሓድራ መንግስታውያን ትካላት ዝግበር ዘሎ ዝርርብ ዝመጽእ ሰሙን ዝቕጽል ምዃኑ እኳ ይግለጽ እንተሎ፣ ኣብ ስምምዕ ክብጻሕ ዘሎ ተኽእሎ ግን ትሑት ምዃኑ እዩ ዝሕበር። ኣብ ኤውሮጳ ዝዓበየ ቁጠባ ኣብ እትውንን ጀርመን፣ ነዚ ሰዓት ዝተዳለወ ዜና መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ዞባ ደቡብ ጽፉፍ ስታስቲካዊ ስርዓት ሓበሬታ ምውዳድ ይስራሕ ኣሎ። ኣብ ትካላት ትምህርቲ ንኡስ ዞባ ሃይኮታ ዘሎ ሕጽረታት ምቅላል ኮማዊ ተበግሶታት ተወሲዱ። ቤት ትምህርቲ ጽሙማን ከረን ናብ ማእከላይ ደረጃ ምዕባያ ተስፋታት ጽሙማን ከም ዝበረኸ ተሓቢሩ። ፕረዚደንት ኪዩባ ማጉዌል ዲያዝ ካነል ዝመጽእ 5 ዓመታት ፕረዚደንት ኮይኑ ክቕጽል ባይቶ እታ ሃገር ተመሪጹ። ኣብ ዝሓለፈ ወርሒ መጋቢት መጠን ሰደድ ነዳዲ ሩስያ ከም ዝዛየደ ተገሊጹ። ኣብ ጀርመን ዝካየድ ዘሎ ስራሕ ናይ ምቁራጽ ኣድማ ኣብ ዕለታዊ ንጥፈታት እታ ሃገር ምስንኻል ፈጢሩ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም እነመስግን። ብሩኽ ምሸት፣ ርሑስ በዓል ዒድ።